ሰላም ተኸታተልቲ ናይ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ክትጸንሑ ድማ ብኽብሪ ንዕድመኩም። መሃርን ኣገዳስን ትሕዝቶታት ንኢንተርናሽናል ዜና ናይ ዓለምና፣ ዓለምና ከመይ ትኸይድ ኣላ ዘገድስ ድማ ሒዝናልኩም ክንቀርብ ኢና። መጀመርያ በቲ እዋናዊ ሓበሬታ ክንጅምር። Francis has died. That's come from the Vatican. We just have that breaking news. Pope Francis has died. That's coming to us from the Vatican via the AFP news agency. We don't have any more details. ከም ትሪእዎ ዘለኹም ርእሰ ሊቃነ ጳጳሳት ናይ ካቶሊካዊት ቤተ ክርስቲያን ርእሰ ሊቃነ ጳጳሳት ኣቡነ ፍራንሲስ ከም ዝዓረፉ ዝገልጽ ሓበሬታ ኣብ ሚድያ ክዘውር ንሪኦ ኣለና። I think ከም ናተይ መረዳእታ እውን ርጉጽ ሓበሬታ እዩ። ፋሲካ ኣሕሊፎም ኣብ ንድሕሪኡ ዘላ ሶኒ ብምዕራፎም ድማ ፍሉይ ኣገዳስነት ኣለዎ። መንግስተ ሰማይ የዋርሶም እዩ ክበሃሉ ዝኽእሉ ኣንጓሳ ናይ ቤተ ክርስቲያን ከም ምዃኖም መጠን ኣነ ድማ ከም ኣማኒ ካቶሊካዊት ቤተ ክርስቲያን ምዃነይ ናይ ብሓቂ ዘሕዝን ኩነታት እዩ። ግን ዕድሚኦም ዝኣክል ስለ ዝተቐመጡ ኣምላኽ ኣብ ገነት ይቀበሎም ጥራይ ኢና ክንብል ንኽእል። ነቲ ካልእ ህዝቢ ድማ ናቶም ዕድመ ይሃቦ ኢና ንብል። ማለት ሰብ ተወሊዱ ኣብ ገለ ነጥቢ ክዓርፍ ምዃኑ፣ ክመውት ምዃኑ፣ ናብ ቤት ኣምላኹ ክኸይድ ምዃኑ ፍሉጥ እንድዩ፣ ርዱእ ነገር ጌርና እንዲና ንወስዶ። ርእሰ ሊቃነ ጳጳሳት ድማ ብዕድመ እውን ንእሽተይ ኣይነበሩን፣ ጥዕና እውን ኣይረኸቡን ነይሮም ንሓያል እዋን። ዳርጋ ብፍላይ ኣብዘን ዝሓለፋ ክልተ ሰለስተ ዓመታት ብዙሕ ሓጎዝጎዝ ነይርዎ እዩ እቲ ናይ ጥዕናዊ ኩነታት ናቶም። ስለዚ ከም ንሪኦ ዘለና ኣብቲ ናይ መወዳእታ ምዕራፍ ናይ ህይወቶም በጺሖም ኣለዉ። ኣምላኽ ኣብ ገነቱ ይቀበሎም። ነታ ቤተ ክርስቲያን ድማ ኣብዚ ሕጂ ዘላቶ በዳሂ መድረኽ ኣምላኽ ባዕሉ መርሕነቱ ሂቡ ትኽክለኛ መርሕነት ንኽትመርጽን ጓስነቱ ንቤቱ ንኽከናኸን ዝኽእል ኣብዚ ሕጂ ዘሎ ሓጎዝጎዝ ድማ ነቲ ናይ ኣምላኽ ሕግን ኣጽኒዑ ክሕዝ ዝኽእል መራሒ ንክባ ድማ ደጊምና ንምነን ንምሕጸንን ማለት እዩ ከም ኣመንቲ ናይቲ ቤተ ክርስቲያን እውን። 35 this morning, the Bishop of Rome, Francis, returned to the House of the Father. His entire life was dedicated to the service of the Lord and his church. He taught us to live the values of the gospel with fidelity, courage, and universal love, especially in favor of the poorest and most marginalized. Now, the statement goes on to say, with immense gratitude for his example as a true disciple of the Lord Jesus, we commend the soul of Pope Francis to the infinite merciful love of the one and true God. So that statement coming to us from the Vatican. Now, of course, Pope Francis, as many people will be aware, recently spent a considerable time in hospital with Just እዚ ክበሃል ከሎ ሓደ ካብቲ ንርእሰ ሊቃነ ጳጳሳት ኣቡነ ፍራንሲስ ፍልይ ዘብሎም ነገር እንተሎ በብዙሕ ነገር ክትጠቕሶም ትኽእል ኢኻ። ሓደ ካብቲ ናብ ዝበዝሐ ኣህዛብ ብምጉዓዝ ምስ ድኻታት እውን ጥቡቕ ቅርበት ዝነበሮም ናብ ዝምዕብላ ዘለዋ ሃገራት ይኹና ከምኡ እውን ኣክሮስ ሪሊጅንስ ወይ እውን ምስ ካልኦት ሃይማኖታት እውን ኣብ ምሕዝነት ኣብ ምፍጣር ሓያል ዝኾነ ተበግሶታት ዝወሰዱ ርእሰ ሊቃነ ጳጳሳት እዮም። ኦፍ ኮርስ ኮንትሮቨርሻል እውን እዮም ነይሮም። ብፍላይ ድማ ኣብቲ ጉዳይ ናይ ግብረ ሰዶማውነት ዝነበሮም ዘይትኽክል ዘይንጹር መርገጺ እውን ሓደ ካብቲ ነቲ ናቶም ኢራ ወይ እውን ናቶም መርሕነት ነታ ቤተ ክርስቲያን እውን ኣብ ብዙሕ ግዜ ሓጎዝጎዝ ኣብ ነውጺ ከም ትኣቱ ዝገበራ ነገር እንተሎ እውን ንሱ እዩ። ብርግጽ ኣብቲ ፈታኒ መድረኽ ንጹር ዝኾነን ተሪር መርገጽን ከምቲ ናይ ጎይታና የሱስ ክርስቶስ፣ ኣነ ናይ ቅዱስ መጽሓፍ እናጠቐስኩ ክዛረብ ዝደሊ ብዙሕ ሰብ ኣይኮንኩን። ግን ጎይታና የሱስ ክርስቶስ ኣብ ገለ ነጥቢ እቶም ሃዋርያቱ ብዘይ ብኣይስ ናብ መንግስተ ሰማይ ናብ ኣቦ ክበጽሕ ዝኽእል የለን ኢሉ ምስ ተዛረቦም ብዙሓት ሰባት መን እዩ እዚ ኢሎም ክገድፍዎ ምስ ጀመሩ ኣብ ገለገለ ክርስቶስ ደረቕ ከም ዝነበረ ኣብቲ መትከሉ ነቶም ሃዋርያቱ ንስኻትኩም ከ ክትከዱ ትደልዩ ዲኹም ምስቶም ህዝቢ ዝገድፉኒ ዘለዉ? ስለዚ ብዝሒ ተኸተልቲ ዘይኮነ ዝገድሶ ነይሩ ክርስቶስ ብትኽክል ነቲ ንዑ ኣሚኖም ነቲ ሕጊ ናቱን ሕጊ ኣምላኽን ኣሚኖም ዝኸዱ እዮም ዘገድስዎ ነይሮም። ስለዚ ቤተ ክርስቲያን እውን እንተኾነት ከም ናተይ መረዳእታ ኣብ ኣገዳሲ መትከላት ናይቲ ቤተ ክርስቲያን ነቕ ዘይብል መትከል ክህልዋ ይግባእ። ንሰባት ንኸይገድፉኻ ወይ እውን ሰዓብቲ ንኸይተጉድል ወይ እውን ገለገለ ሰባት ሕማቕ ንኸይስምዖም ተባሂሉ ሕጊ ኣምላኽን ንጥንቲ ዝቐጸለ ሕጊ ተፈጥሮን ክቕየር ከነገዲ ሸለል ክትብሎ ወይ እውን ንዑ ከሰላስል ዝኽእል ፖሊሲታት ምኽታል ኣብዚ ቻነል ከም ዝረኣኹም ኣነ ንባዕለይ ተሪር ዝኾነ ምልክት ሕቶ ዘቐመጥኩሉ ነጥብታት እውን ነይሩ እዩ። እቲ ጽቡቕ እቲ ካቶሊካዊት ቤተክርስትያን ኣብቲ ነጥቢ እቲ በብሃገራትን ከከም ሕብረተሰቡ ነናቱ መርገፂ ክገብር ከም ዝጀመረ፣ ናይ ኤርትራ ካቶሊካዊት ቤተክርስትያን ድማ ንፁር ዝኾነ ምስ ዝኾነ ይኹን ናይ ግብረ ሰዶምን ናይ ካልእን ዘተሓሕዝ ነገር ከም ዘይህልዋን ጥንታዊ ባህልን ክብርታታን ሒዛ ክትቅፅል ምዃና ብርእሰ ጳጳስ ናይ ሃገረ ኤርትራ ወይ እውን በቶም ጳጳሳት ናይ ኤርትራ ብተደጋጋሚ ከም ዝተሓበረ ርኢና ኣለና። ስለዚ እቲ ኮንትሮቨርሻል ቶፒክ ኣብዚ ዜና ዕረፍቶም ፍርድን ውሳነን ናብ ኣምላኽ ኢና ንገድፎ። ተረዲኹም ንሎም ሓደ ሓደ ግዜ ዝል ኢልና ኣብ ፍርዲ ጥራይ ንኣቱ ሰባት ኣለና። ክርስትያን ድሕሪ ኮይንኩም ፍርዲ ናይ ኣምላኽ እዩ። ወላ እውን ኣስላም እውን ከምኡ እዩ፣ ጌጋ ይኽላለይ እምበር ፈራዲ ኣምላኽ እዩ። ንስኻ ክትፈርድ ስልጣን ዝሃበካ የለን። ርእሰ ሊቃነ ጳጳሳት መን እዩ ክፈርዶም? ኣበይ ቦትኦም? ኣምላኽ እዩ ዝፈርዶ። ንዓኻ ንዓይ ዝምልከተና ኣይኮነን። እወ ነገራት ክፍፀሙ ከለዉ ናትና ርእይቶ ክንገልፅ፣ ናትና መረዳእታ ክንገልፅ መሰልና እዩ። ንዓታቶም ግን ኣምላኽ ኣበይ ከቐምጦም፣ እንታይ ክገብሮም ንዓኻ ዝምልከት ወይ ንዓኺ ዝምልከት ወይ ንዓይ ዝምልከት ኣይኮነን። ንኣምላኽ ጥራይ ዝምልከት ስራሕ እዩ። እሱ ፍርዲ ናይ ኣምላኽ እዩ። ክትፈርድ ኣይትቀዳደም። ስለዚ ኣብዚ ዜና ዕረፍቶም መንግስተ ሰማይ የዋርሶም። ነታ ቤተ ክርስቲያን ድማ ዓባይ ቤተ ክርስቲያን ከም ምዃና መጠን ቀላሲ መድረኽ ወሲዳ ነዚ ሕጂ ሓጎዝጎዝ ናይ ሃይማኖት ኣጋጢሙሉ ዘሎ ደው ኢላ ንህዝባ ትኽክለኛ መጓሰ ክትገብር፣ ንዖም ክትክኡ ዝኽእሉ ርእሰ ሊቃነ ጳጳሳት ድማ ትኽክለኛ ጳጳስ ንኩሉ ህዝቢ ክውክል ዝኽእል፣ ብፍላይ ድማ ካብ ኣፍሪቃ ክኸውን ድማ ናተይ ምንዮት እዩ፣ ትምኒተይ እሱ እዩ። ምክንያቱ ኣፍሪቃ ሓያል ታሪክ ዘለዋ እያ። ዓመት ዓመት መፀ ጳጳስ ካብ ኤሮጳ ዝኾነሉ ምክንያት የብልናን። ንመጀመርያ እዩ ናይ ላቲን ኣሜሪካ ካብ ኣርጀንቲና ዝመፀ ጳጳስ ኮይኖም ነይሮም ኣቡነ ፍራንሲስ። ስለዚ እቲ ቤተክርስትያን ንካልኦት ሰባት ዲሞክራሲን ገለመለ እናበለ፣ እቲ ምዕራባዊ ዓለም ዲሞክራሲ ዶ ገለ ዶ እናበለ ንሰብ ዝነፍሕ ዘሎ ናይታ ቤተክርስትያን ካብኡ ክብገስ ኣሎ እቲ ዲሞክራሲ። ያ 10 ግዜ ኤሮጳውያን ኣምላኽ ምስኦም ኣይኮነን ቀጥታ ተዘራሪቡ። ኣፍሪቃ እውን ቦታ ይግባኣ እዩ። ኣፍሪቃዊ ጳጳስ ክኸውን ኣሎ። ናብ ሕጂ ኣፍሪቃዊ ጳጳስ ስለ ዝመፅእ ሽግር ናይቲ ቤተክርስትያን ኩሉ ይፍታሕ ማለት ኣይኮነን። ስለዚ ኣገይን ቤተክርስትያን ኣምላኽ እዩ ዝመርሓ። ኣምላኽ ድማ ንዑ ዝኸውን ሰብ ክመርፅ ተስፋ ይገብር። ብሓፈሻ ግን ከም ሓንቲ ጥንታዊት ቤተክርስትያን ልክዕ ከምቲ ካብ ጥንቲ ክሳብ ሕጂ ነቲ ኩሉ መሰናኽላት ከም ዝሓለፈቶ ነዚ ሕጂ ዘሎ እውን ንክትሓልፎ ትምኒትና እዩ። ስለዚ መንግስተ ሰማይ የዋርሶም። ንኩሎም ኣመንቲ ካቶሊካዊት ቤተክርስትያን ድማ ፅንዓት ይሃብኩም፣ ፅንዓት ይሃበና እናበልኩ ኣብቲ ዝቕፅል ዜና ናተይ ክሓልፍ ክፍትን እየ። መጀመርያ ብዙሕ ፍጻሜታት ስለ ዘሎ ንዕኡ ክነተሓሕዝ ክንፍትን። Less than 24 hours into the 30-hour ceasefire declared by Vladimir Putin, Russia and Ukraine have already traded blame over violations of the truce. Putin says Kyiv deployed dozens of drones overnight, while Ukrainian President Volodymyr Zelensky says Moscow has not halted its shelling on the front line. Zelensky accused President Vladimir Putin has announced a unilateral Easter truce for the war in Ukraine. In a televised address, Putin said the pause in fighting would begin this evening and last through Sunday. He said Russian troops should be, quote, ready to repel violations and provocations by Ukraine. Meanwhile, Kyiv said drones have been false appearance of honoring a truce. ከም ንሪኦ ዘለና ፕሬዚደንት ናይ ራሽያ ቭላድሚር ፑቲን ነቲ ዘሎ ብምኽንያት በዓለ ፋሲካ ኩሉ ዓይነት ምቁራፅ ናይ ተኹሲ ክገብር ዩኒላተራል ብወገኑ ንሰራዊት ናይ ራሽያ መጥቃዕቲ ንኸይፍፅም ኣብ ልዕሊ ዩክሬን ኣዚዙ ከም ዝነበረ፣ ነቲ በዓለ ፋሲካ ንምፅምባል ኣብታ መዓልቲ እቲያ ኩናት ክገብር ከም ዘይደለየ ዝገልፅ ሓበሬታ ወፂኡ ነይሩ። ምዕራባዊ ሚድያ ግን ከም መታለልን ሓሶትን ገይሮም ብምውሳድ ነቲ ነገር እቲ ዋላ እውን ተቐባልነት ከይሃሎ ከሎ፣ ገና ከይተበገሰ ከሎ ነቲ ራሽያ ዝገበረቶ ተበግሶ ከቆናፅቡ ኢና ርኢና። መቸም ናይ ሓደ መዓልቲ ምቁራፅ ተኹሲ ከም ዓቢ ነገር እውን ክረአ ኣይክእልን ይኸውን እዩ፣ ግን ሓደ መዓልቲ ከይተዋጋእካ ምውዓል እውን ቀሊል ነገር ኣይኮነን ኣብዚ ኣዝዩ ብርቱዕ ዝኾነ ኩናት ማለት እዩ። And reiterated his offer to extend the agreement for 30 days starting midnight Sunday. Our international affairs commentator Doug Herbert joins me now on set. Doug, so both sides accusing each other as quickly as it started. Effectively for being surprised at the current state of affair with the mutual finger pointing and the recrimination. Going into this, there was a propaganda tool, right? A unilateral declaration of a truce, of a ceasefire declared by Putin as a ብሓፈሻ እንታይ እዮም ዝብሉ ዘለዉ? ፑቲን ነቲ ናይ ሓደ መዓልቲ ምቁራፅ ተኹሲ ምግባሩ ንፕሮፓጋንዳ ንጎስጓስ ክጥቀመሉ ኢሉ እምበር ካብ ልቡ ዝሓሰቦ ኣይኮነን ይብሉ። እወ ንሓንቲ መዓልቲ እውን ምግባር ኣብ ግዜ ኩናት ሕማቕ ነገር ኣይኮነን። ግን ብሓፈሻ ራሻ ነቲ ቦምብ ብናይ ኣሜሪካ ወገን ዝግበር ዘሎ ምቁራፅ ናይ ተኹሲ ክትቀበሎ ዘይምኽኣላ ምቁራፅ ናይ ተኹሲ ስለ ዘይትደሊ እዩ። ስለዚ እዚ ናይ ፋሲካ ዝገብሮ ዘሎ ንፕሮፓጋንዳ ክጥቀመሉ ኢሉ እዩ እምበር ንሰላም ደልዩ ወይ እውን ምቁራፅ ተኹሲ ክገብር ስለ ዝደለየ ኣይኮነን ብምባል ምዕራባዊ ሚድያ ኣገይን Once again ብተደጋጋሚ ንዝኾነ ይኹን ተበግሶ ንሳቶም ዘየበገስዎ ወይ ንሳቶም ዘይገበርዎ ከም ሰይጣናውን ሕማቕ እናገበሩ እዮም። ወላ እውን ነታ ፋሲካ መዓልቲ ዝተገበረ ተበግሶ እውን ኪንኡ ክቕፅል ይኽእል ዶ፣ ነዚ ከመይ ጌርና ከነሰጋግሮ ንኽእል ዶ ክንዲ ዝብሉ ደጊሞም ደጋጊሞም ናብቲ ናይ ኲናትን ዕግርግርን ናብቲ ናይ ሕማቕ መንፈስን ናይ ትዕቢትን መንፈስ ኣትዮም ናብኡ ደሪቖም ክኸዱ ይመርፁ ኣለዉ። Again እዚ ንባዕሉ ነብሱ ዝኸኣለ ሕቶታት ዘልዕል እንድዩ፣ ግን በቲ ኮይኑ በቲ እቲ ኩነታት ከዓ ዋላ ሓንቲ ክትብሎ ትኽእል ኣይኮነን። ምክንያቱ ዘለዎ መድረኽ ተበፂሕዎ ዘሎ መድረኽ ብፍላይ እቲ ኲናት እቲ ምዕራባዊ ሚድያ ናይ ዶናልድ ትራምፕ ድራማ ውሒጥዎ ስለ ዘሎ እምበር እቲ ኩነታት ኣዝዩ ሕማቕን ከቢድን ከም ዘሎ እዩ ዝንገር። ስለምንታይ እቲ ሚድያ ከምቲ ቀደም ዘይዛረበሉ ዘሎ ድማ of course ኣገዳሲ ቶፒክ ዘይኮነ ስለ ዝኾነ። እዚ ከምዚ ኢሉ እናሃለዎ ከሎ ኣሜሪካ ካልእ ጉዳያታ ስለ ዝዓጣ ዘሎ ካብዚ ጉዳይ እዚ ቀልጢፋ ኢዳ ክስዕብ ትደሊ ከም ዘላ ድማ ይግለጽ ኣሎ። This is not going to happen. Then I think the president is probably at a point where he's going to say, well, we're done. We're not going to continue with this endeavor for weeks and months on end. So we need to determine very quickly now, and I'm talking about a matter of days, whether or not this is doable. Marco is right in saying it. We want to see it end. If for some reason one of the two parties makes it very difficult, we're just going to say you're foolish, you're fools, you're horrible people, and we're going to just take a pass. ከም ንሪኦ ዘለና ዶናልድ ትራምፕን ሚኒስትሪ ጉዳያት ወፃኢ ናቱ ማርኮ ሩቢዮን ከም ዝገለፅዎ ነዚ ኩነታት እዚ ንሕና እቲ ምቁራፅ ናይ ተኹሲ ኢልና ኣበጊስናዮ ዘለና ኩነታት እቲ ሓሳብ ንሓዋሩ ክንደፍኣሉ ኣይኮናን። ቀዳሞት 100 መዓልታት ናይ ዶናልድ ትራምፕ በፂሐን ስለ ዘለዋ ቀዳሞት 100 መዓልታት ናይቲ ፕሬዚደንሲ ድማ ኣገዳሲ ማይልስቶን ወይ እውን ናይ መምዘኒ ነጥቢ ስለ ዝኾነ ዶናልድ ትራምፕ ኣብዘን ቀዳሞት 100 መዓልታት ዝጭበጥ ነገር ውፅኢት ዘምፅኦ ነገር የለን። ፖሊሲታትን ነውፅን እወ ፈጢሩ እዩ፣ ግን ተዓዊተሉ ክብሎ ዝኽእል ኣፍ ልቡ ነፊሑ ክዛረበሉ ዝኽእል ነጥቢ ግን ወላ ሓንቲ የለን። ሓንቲ ካብተን ኣብተን 100 መዓልታቱ ተመኪሑ ክዛረበላ ሓሲቡ ዝነበረ እዚ ናይ ራሽያን ናይ ዩክሬንን ኩነታት ንምውዳእ እዩ። ምክንያቱ ኣብቲ ግዜ ኣብቲ ናቱ ምርጫ ግዜ ኣብ 24 ሰዓት ክውድኦ ዝኽእል እየ እናበለ ኣፍ ልቡ ነፊሑ ኣፍ ልቡ እናሃረመ ዝዛረብ ዝነበረ እዩ። ኣይኮነን 24 መዓልታት፣ 24 ሰዓታት፣ ኣብ 100 መዓልቲ እውን ዝኾነ ይኹን ተበግሶ ዝኾነ ይኹን ዓወት ኣብቲ ኩነታት እቲ ክረክብ ኣይከኣለን። ኣብ ልዕሊኡ ድማ ብዛዕባ ቁጠባ ናይ ዓለም እውን እንተኾነ ቁጠባ ናይ ኣሜሪካ መሊሱ ንቁልቁለት ከም ዝኸይድ ይገብሮ ኣሎ እምበር ዝኾነ ይኹን ለውጢ ከም ዘየምፅእ ዘሎ። ስለዚ ብቐጥታ ዶናልድ ትራምፕ ኣብዘን ቀዳሞት 100 መዓልታት ናቱ ዳርጋ ኣብ 80ታት መዓልታት በፂሑሉ ኣብ ዘሎ ዋላ ሓንቲ ዝጭበጥ ነገር ከይሓዘ ክፀንሕ ምዃኑ ይረኣዮ ኣሎ። ብጣዕሚ ውርደት ከም ዝኾነ ንዑ ድማ ይርድኦ እዩ። ምክንያቱ ዕቡይ መራሒ ከም ምዃኑ ማለት ዓብዪ ክንዲ ጎቦ ዝኸውን ኢጎ ኣንነት ዘለዎ መራሒ ስለ ዝኾነ፣ ከምኡውን ናርሲሲስቲክ ብልዎ ኣነ ጥራይ ዝብል ኣንነት ዘለዎ ሰብ ስለ ዝኾነ ኣብቲ ኣንነት ናቱ ድማ ነቲ ኣንነት ናቱ ከተራጉድ ትኽእል ወይ እውን ከተጉልሕ ትኽእል ዝኾነት ይኹን ዓባይ ነገር ትረአ ነገር ክገብር ኣይከኣለን። ጉዳይ ናይ እስራኤል ይኹን ኣብ ጉዳይ ናይ ኢራን ይኹን ኣብ ጉዳይ ናይ ራሻ ይኹን ምስ ቻይና ይኹን ናይ ንግዲ ዘተ ይኹን ዝኾነ ይኹን ንሱ ዝወድኦ ሓደ ነገር የለን። ክሳብ ሕጂ ዘበገሶም መዓት ነገራት ኣለዉ፣ ዘናወፆም መዓት ነገራት ኣለዉ። ዋላ እቲ ኤሊት ናይ ኣሜሪካ ኣብቲ ናይ ቁጠባ ደረጃ ክሳብ ሕጂ ዋላ ሓንቲ ከም ዘይገበረ እዮም ዝነግሩ ዘለዉ። When Donald Trump was inaugurated, by most measures, the United States was the strongest major economy in the world. Growth was robust, unemployment was at historic lows, inflation had fallen to a manageable level, and productivity, the elixir of economics, had picked up. Trump took this booming economy and upended it with massive tariff hikes. Has anything like this ever been done before? Well, not. እንታይ እዮም ዝብሉ ዘለዉ? ዶናልድ ትራምፕ ክንዲ ምንታይ ናይ ጆ ባይደን 4 ዓመታት ነውፂ ዘለዎ፣ ኲናት ዘለዎ፣ ዕግርግር ዘለዎ፣ ብቁጠባዊ መዳይ እውን እንተኾነ ሃይ ኢንፍሌሽን ዘጋጠመሉ፣ ምንሃር ዋጋታት ዝተረኣየሉ፣ ብዙሕ ተርቡለንስ ወለቕ ዘለቕ ዝነበሮ ግዜ እኳ እንተነበረ፣ ንዶናልድ ትራምፕ ግን ኣገዳሲ ቁጠባ ከም ዘረከቦን ኣብ ፅቡቕ ደረጃ ዝነበረ ቁጠባ ከም ዘረከቦን፣ ካብተን 2 ወርሒ ዶናልድ ትራምፕ ዝተቐበለን ግን ቁጠባ ናይ ኣሜሪካ ጠቕላላ መትሓዚ ኣብ ዘይብሉ ምንቁልቋል፣ ስታክ ማርኬት ካብ ዝለዓለ ዝነበረ ላዕሊ ንቁልቁለት ይወርድ ከም ዘሎን፣ of course ናይ ስታክ ማርኬት could be temporary thing፣ ምክንያቱ መብዛሕትኡ እቲ ፀገም ኣብ ስታክ ማርኬት ኣጋጢሙ ዘሎ ፖሊሲ ናይ ዶናልድ ትራምፕ ስለ ዝኾነ፣ ዶናልድ ትራምፕ ድማ ኩሉ ሰብ ከም ዝፈልጦ ፖሊሲ ናቱ ክቕይር ዝኽእል ምዃኑን ፍሊፕ ፍሎፕ ከም ዝኾነ፣ ስለዚ ነቲ ስታክ ማርኬት ክቕይሮ ክፀልዎ ይኽእል እዩ፣ ነቲ ሪል ኢኮኖሚ ግን ክቕይሮ ይኽእል ዶ ኣይክእልን እዩ ትሕቶ። ስለዚ እቲ ሪል ኢኮኖሚ ማኒፋክቸሪንግ ከምፅእ ኢሉ ዝተበገሶ ብዙሕ ነውፂ ፈጢሩ ኣሎ። ብዙሕ ዲፕሎማስያዊ ሽርክነትን ጸገማት ምስተን መሻርክቱን እንኮላይ ምስተን ተጻባእቲ ናቱ ብኩሉ መዳይ ጸገም ፈጢሩ ስለ ዘሎ እቲ ናይ ስታክ ማርኬት ወይ ናይ ገለ እሱ ክቕየር ይኽእል ይኸውን እዩ። እቲ ሜይን ኢኮኖሚ ዝበሃል ዘሎ ግን ከምኡ ድማ እቲ ሪሌሽንሽፕ ናይ ኣሜሪካ፣ ዝምድና ናይ ኣሜሪካ ምስ ካልኦት ሃገራት ብሰንኪ እቲ ዓንዳርን ትዕቢት ዝመልኦ ፖሊሲታት ናቱ ስምብራት ገዲፉ ከም ዘሎን እዚ ስምብራት እዚ ድማ ብቐሊሉ ክዕረ ዝኽእል ከም ዘይኮነ እቲ ኤሊት ዝበሃል ወይ ከዓ ልሂቃን ናይ ኣሜሪካ ነቲ ፖለቲካዊ ኣርኪቴክቸር ነቲ ኣሜሪካ ንዕብልላ ናታ ንዓለምና መራሒት ናታ ኮይና ድሌታ እናገበረት ንክትነብር ባዕላ ዝሃነፀቶ ሲስተም ይሰብሮ ከም ዘሎን ኣብዚ እዋን እዚ ንዑ ሰይሩ ካብኡ ዝበለፀ ንክገብር ዕድል ከም ዘይብሉ። ስለምንታይ እቲ ንዑ ክትገብር ከሎ ድሕሪ ካልኣይ ኩናት ዓለም ጎብለል ናይ ኣሜሪካ ቁፅሪ 2 ምስኣ ዝወዳደር እውን ዘይነበረሉ ግዜ፣ ብቁጠባ ዝበለፀ ቁጠባ ዝነበረሉ ግዜ ስለ ዝሃነፀቶ ዝከራኸራ ሓይሊ ይነበረ። ሎሚ ግን ብቴክኖሎጂ፣ ብቁጠባ፣ ብፅልዋ፣ ብኩሉ ዝከራኸራ ጥራይ ዘይኮነ ዝበልፃ ሃገር ስለ ዘሎ ኣብዚ ኩነታት እዚ ነቲ ናይ ቀደም ሲስተም ንዓ ኣብ ዝምችእ ክትገብሮ እንተኮይና ክትገብሮ ኣይትኽእልን ኣይኮነን ትሕቶ ዓለም ንዑ ተኸቲሉ ከምቲ ናይ ቀደም እሺ ኣሜሪካ ንክብላ ኣዝዩ ከቢድ ምዃኑ እዩ ዝንገር ዘሎ። ገለ ካብቲ ጭብጥታት ንዑ ከጉልሕ ዝኽእል ክነግረኩም ኣብዚ እዚ ንኣብነት ረእይዎ። እዚ ሓበሬታ እዚ ካበይ ዝወፅእ ዘሎ? ኣሜሪካ ኣብዚ እዋን እዚ ኣለቂሖማ ዘለዉ ሃገራት ቀደም ቀዳማይ ቻይና እዩ ነይሩ። ኣብዚ እዋን እዚ ግን ዝለዓለ ኣሜሪካ ኣለቃሕቲ ናታ ካብተን ናይ ወፃኢ ሃገራት ማለት እዩ ጃፓን 1.1 ትሪልዮን ወይ እውን 1100 ቢልዮን ማለት እዩ። 1.1 ትሪልዮን ኣለቂሓታ ከም ዘላ ንኣሜሪካ። ቻይና 760 ቢልዮን ኣለቂሓታ ከም ዘላ፣ the United States owes the United Kingdom ከምኡ ድማ UK ዝበሃል 740 ቢልዮን፣ ላክሰምበርግ ዝበሃል ንእሽተይ ሃገር ናይ ኤውሮጳ እዩ፣ 420 ቢልዮን ኣለቂሕዎ ኣሎ። 420 ቢልዮን ኣለቂሕዎ ንዘሎ ሃገር ኣሜሪካ ኤምባሲ ናታ ኣብ ላክሰምበርግ ክትዓፅዎ ምዃና ሓቢራ ኣላ። ዋው፣ ዘገርም እዩ ብሓቂ። ከምኡ ካናዳ፣ ጎረቤቶም ካናዳ እውን እንተኾነት 365 ቢልዮን፣ ቤልጅዩም ኤውሮጳዊ ሃገር ማለት እዩ 349 ቢልዮን፣ ፈረንሳ 330 ቢልዮን፣ ስዊዘርላንድ ሃገረይ ካልኣይቲ ሃገረይ ማለት እዩ 300 ቢልዮን፣ ከምኡ እውን ታይዋን ዝበሃል 285 ቢልዮን፣ ኬመን ኣይላንድስ ዝበሃል 284 ቢልዮን፣ ሆንግ ኮንግ ናይ ቻይና ነብሱ ዝኻለት ሆንግ ኮንግ ኣካል ናይ ቻይና ኮይኑ 255.9 ቢልዮን፣ ሲንጋፖር 250 ቢልዮን፣ ኢንድያ 241 ቢልዮን፣ ብራዚል ኩሉ እዚ ገንዘብ ትርእይዎ ዘለኹም፣ ኖርወይ 161 ቢልዮን፣ ሳውዲ ኣረቢያ ስዑድ ዓረብ ማለት እዩ 139 ቢልዮን፣ ሳውት ኮሪያ፣ ጀርመን 106 ቢልዮን ከም እናበለ እዩ ዝኸይድ። እዚ ኩሉ ገንዘብ ንኣሜሪካ ኣለቂሖማ ዘለዉ ገንዘብ ኢና ንርኢ ዘለና። ስለምንታይ እዚ ኣለቂሖማ ኣለዉ ንዝብል ድማ ንዓታቶም እውን ስለ ዘገድሶም፣ ፎሬን ሪዘርቭ ክትሕዝ ስለ ዘለካ ስለ ዘገድሶም እዮም ገይሮሞ ዘለዉ። ምስቲ ናይ ኣሜሪካ ኣካይዳ ዓንዳሪ ግን ነዚ ቦንድ እዚ ቀልጢፎም ክሸጥዎ እዮም ወይ ነዚ ዕዳናቶም ሸይጦም ኤግዚት ክገብሩ እዮም ክንብል ኣይንኽእል ኢና። ምክንያቱ ንዓታቶም እውን ክሳራ ከስዕበሎም ስለ ዝኽእል። ብሓፈሻ ኣሜሪካ ብዕዳ ዝነብር ሃገር ምዃኑ ንከጉልሓልኩም ኢለ። ብዕዳ ምንባር ሓደ ነገር እዩ። ብዕዳ ምንባር ብኣታቶም ዝተጀመረ እውን ኣይኮነን። እቲ ዘሎ ጸገም ግን ኣብ ኩሉ ነገር ነገራት ሽግርና ጸውዑ ስለ ዝኸዱ ዘለዉ እዩ። ሓደ ነገር ኣብዚ ክበኩም እየ ስምዑ ሕጂ። The crash of 2008 coming. Peter Schiff saw the crash of 2008 coming, and now he says another storm is on the way. Tariffs, market chaos, a dollar under siege. He warns the US economy is sailing blind, straight into rough waters. Entrepreneurs are scrambling. Foreign nations are adjusting course, and China, well, he says they're not panicking, they're preparing. This isn't just about trade policy, it's about inflation, recession, and the financial system. ገለ ካብቶም ኣገደስቲ ምሁራት ናይ ኣሜሪካ ዝበሃሉ ፒተር ሺፍ ዝበሃል ተደጋጋሚ ኣሜሪካ ኣብ ውዱእ ግዜ ግዜኣ ወዲኣ ኣብ ቦናስ ግዜ ትነብር ዘላ ሃገር፣ ቁጠባ እውን ፋይናንሳውን ኣቃውማ ናይ ኣሜሪካ ኣብ ውዱእ ግዜ ግዜኡ ወዲኡ ኣብ ቦናስ ታይም ዝነብር ዘሎ ከም ዝኾነ እዩ ዝነግር። ምክንያቱ ደሆል ናይ ኣሜሪካ ቁጠባ ኣብ ናይ ካልኦት ድጎማን ልቓሕን ዝተመርኮሰ ምዃኑን ናይ ኣሜሪካ ዕዳጋ እቲ ዝዓበዩ ዝብልዎ ገንዘብ ስለ ዘለዎም ኣይኮኑን ዘጥፍኡ፣ ብዕዳ ዝነብር ብዕዳ ንክነብር ድማ ዝገብሮ ዘሎ ናይ ወፃኢ ሓይሊ፣ ምክንያቱ እቲ ዶላር ዝበሃል ሪዘርቭ ከረንሲ ስለ ዝኾነ ብሰንኩ እዩ እቲ ሰብ ንኣሜሪካ ዘለቅሓ ዘሎ። እቲ ገንዘብካ ካብ ስቕ ኢሉ ዝቕመጥ ብናይ ኣሜሪካ ትሬጀሪ ገዚእኻ ገለ ኣታዊ ክትገብረሉ ስለ ትኽእል ነቲ ንግዲ ናትካ ድማ ስለ ዘገድስ እዩ። ስለዚ ወላ እውን ንኣሜሪካ ከለቅሕዋ ከለዉ ነቲ ዘለቅሕዎ ገንዘብ ንብረቶም ሸይጦም ስለ ዝረኽብዎ እቲ ገንዘብ እዮም ዘለቅሕዋ ዘለዉ። ኣሜሪካ ትኽተሎ ዘላ ፖሊሲ ግን ኣብ መወዳእታ ተገምጢሉ ንኣሜሪካ መስተንክር ዝኾነ ውድቀት ንኸጋጥማ ክገብር ከም ዝኽእል እዩ ዝንገር ዘሎ። ፒተር ሺፍ ማለት ሓደ ክኢላ ናይቲ ካብ ወርቂ ወፃኢ ወይ እውን ካብቲ ሃርድ ኣሰትስ ወፃኢ ኣብ ዶላርን ኣብ ካልእን ተፀጊዕካ ምኻድ ሓደገኛ ምዃኑ ኢሉ ዝነግር ሰብ እዩ። ብዛዕባ እዚ ኩነታት እዚ ፅቡቅ ገይረ ክነግረኩም እየ፣ ንሱ እውን ስለምንታይ ከምኡ ይብል ኣሎ። እዚ ድማ ዓቢ ትምህርቲ ነፍሲ ወከፍ ሰብ ከስተውዕለሉ ዘለዎ እዩ። Built on borrowed time. Schiff says the clock is ticking, the water's rising, and this time there might not be a lifeboat. We never really had any legitimate economic growth, especially since the 2008 financial crisis. We've basically been living off the charity of the rest of the world. We've lived above our means because the rest of the world has enabled that. And the way the process works is we create money, the Fed creates money through QE or other programs that it has to fund massive deficit spending on the part of the government. So our stock market bubble deflates, and because foreigners are no longer buying our bonds, interest rates go way up. So we have a massive recession in this country with much higher inflation and much higher interest rates. So we're going to experience a economic collapse, the likes of which no living American has ever seen. This is going to be ከም ትሪእዎ ዘለኹም እቲ ከጋጥም ዝኽእል ፀገም ቅድሚ ሕጂ ዘይተራእየ ክኸውን ከም ዝኽእል፣ ምክንያቱ the whole concept ናይ ኣሜሪካ ክንሪኦ ከለና እንታይ ዝብል ዘሎ፣ ካብ ምንታይ ዝተበገሰ እንተኢልና፣ ዶላር ፕሪንት ጌርካ፣ በቲ ዶላር ፕሪንት ማለት ብወረቐት ፕሪንት ምግባር ጥራይ ዘይኮነስ፣ እቲ ፋይናንሻል ኢንፍራስትራክቸር ናይ ኣሜሪካ ወይ እውን ፌደራል ሪዘርቭ ዝበሃል ብዝተፈላለየ መንገዲ ገንዘብ ናብቲ ሲስተም ብምእታው ዘይብልካ ነገር ካብቲ ነየር ሰሪሕካ ድሌትካ ነገር ንክትገዝእ ዘኽእለካ እዩ። እቲ ዕዳ ድማ ገንዘብ ፕሪንት ምግባር ማለት ምልቃሕ ማለት እዩ። ብቁጠባ ይልቅሑ እዮም። ትሬዠሪ ወረቃቅቲ ኣብ ዕዳጋ ቀሪቦም ነቲ ንብረት፣ ነቲ ገንዘብ ነቲ ሰብ ዘለቅሖም ዘሎ ወሲዶም ኣብቲ ሰርቪስስ ኢንቨስት እናገበሩ ወይ እዮም ዝኸዱ ዘለዉ። ኩናት ብኡ እዮም ዝእውጁ፣ ኣፅዋር ብኡ እዮም ዝገዝኡ፣ ፀገም ኣብኡ እዮም ብኸምኡ እዮም ዝኸዱ ዘለዉ። ኣብ ገለ ነጥቢ ግን ሃገራት ንኣሜሪካ ቦንድ ናይ ኣሜሪካ ምግዛእ ሪስክ ክኸውን ስለ ዝኾነ ኣሜሪካ ድማ ነቲ ፀገም ንምፍታሕ ኢንትረስት ሬት ናታ ንላዕሊ ክትገብሮ እያ። ኢንትረስት ሬት ንላዕሊ ማለት ድማ ሰብ ገንዘብ ካብ ባንክ ክረክብ ኣይክእልን እዩ፣ ኢንቨስት ክገብር ኣይክእልን እዩ። ህይወት ናይ ኣሜሪካውያን ገዛ ክገዝኡ ይክእሉን እዮም፣ ገለ ኣይክእሉን እዮም። ስለዚ ዓቢ ቁጠባዊ ቅልውላው ክመፅእ ከም ዝኽእል ኣብ ኣሜሪካ፣ ንሱ ድማ ኣብ ናይ ለቃሕ ግዜ ኢና ንነብር ዘለና እምበር ዘይተርፍ ነጥቢ እዩ እናበለ እዩ ዝምጉት ዘሎ። ምናልባት ብዙሓት ክኢላታት ከም ዝሰማምዑሉ እዚ ነጥቢ እዚ ዶናልድ ትራምፕ ነቲ መስርሕ ክደናጎ ዝኽእል ዝነበረ ከቀላጥፎ ከም ዝኽእል፣ ስለምንታይ እቲ ዓንዳር ኣካይዳ ናቱ ነቲ ኩነታት ኣብ ምቅልጣፍ ዓቢ እጃም ክህልዎ ከም ዝኽእል እዩ ዝንገር ዘሎ። We will see ናይ ብሓቂ ከምኡ ክኸውን ድዩ ኣይከውንን ንግዜ ኢና ክንገድፎ፣ ግን እቲ ኩነታት ግን ብዙሕ ኣከራኸርቲ መድረኻትን ነጥብታትን ዝፈጥር ዘሎ ኩነታት ኢና ንርኢ ዘለና። Of course እዚ ነገራት እዚ ክኸውን ከሎ ብግምጣሉ ክትሪኦ ክትክእል ኣለካ። ኣብዚኣ ሓንቲ ነገር ክበኩም እየ። ቅድሚ ሕጂ እውን ብዝበለፀ ነገር ኣነ ገሊፀልኩም ነይረ እየ። እዚኣ ግን ቀፃሊ ሓድሽ ሓበሬታ ብዛዕባ ይወፅእ ስለ ዘሎ ነዚ ኩነታት እዚ ቻይና ብኸመይ ክትጥቀመሉ ትኽእል፣ ብፍላይ እዚኣ ነጥቢ እዚኣ ድማ ሓደ ካብቲ the final showdown between China and the US, the battlefield shifts from military hegemony to global currency warfare። ኣብ መወዳእታ እዚ ሕጂ ኣብ መንጎ ቻይናን ኣሜሪካን ተበጊሱ ዘሎ ኪኖቲ ናብ ኩናት ሆት ዎር ወይ ከዓ ናይ ሓፃውንቲ ኩናት እቲ ዝዓበየ ኣብ ናይ ሲስተም ናይ ኣርኪቴክቸር ናይ ካረንሲ ኩናት ክኸውን ከም ዝኾነ እዩ ዝንገር ዘሎ። ምናልባት እቲ ነጥቢ ድማ ቻይና ኣብዚ ኩነታት እዚ ተገዲዳ ክትገብሮ ዘይትደሊ ዝነበረት ኣብዚ እዋን እዚ እቲ ናታ እንታይ ዝበሃል ዲጂታል ዩዋን ዝበሃል ነቲ ስዊፍት ዝበሃል ናይ ኣሜሪካ ክትክእ ዝኽእል ጥራይ ዘይኮነ ብቐሊሉ ካብ ጌም ክኣልዮ ዝኽእል። ስለምንታይ እዚ ስዊፍት ዝበሃል ንኣብነት ከም ኣብነት ይበና ኣሎ፣ 100 ዶላር 100,000 ክትሰድድ ድሕር ደሊኻ፣ እዚ ናይ ዲጂታል ዩዋን ዝበሃል ድሮ ኣብ ሲስተም ኣትዩ ከም ዘሎን ክሮስ ቦርደር ኢንተርባንክ ፔይመንት ሲስተም ዝበሃል ድማ ሃገራት ንሃገራት ክሸያጣሉ ዝኽእላ እየን። ስለዚ ሲምልቴኒየስሊ ኣብ 16 ሃገራት፣ 16 ሃገራት ከምኡ ድማ ናይ ኣዝያን ዝበሃላ ከምኡ ድማ ኢስተርን ካንትሪስ ኣትዩ ከም ዘሎ እዩ ዝንገር ዘሎ። ስለዚ the first transaction ናይ 120 ዩዋን ወይ ከዓ 16 ሚሊዮን payment for auto parts ordered by from Shenzhen to Kuala Lumpur ዝበሃል ማለት እዩ ኣብ 7.2 ሰከንድ ከም ዝተፈፀመ እዩ ዝነግረና ዘሎ። እቲ ቀንዲ ኣገዳሲ መጀመርያ ኣብታ ካልኣይቲ ነጥቢ ኮስት ኣንሂሌሽን ናይ ዋጋ ፍልልይ ዘለዎ እቲ ስዊፍት ዝበሃል ኣሜሪካ ንኤርትራ እውን ኣጊዳታ ዘላ ክንዲ ምንታይ ክቡር ምዃኑ ክነግረኩም እየ። A cross border e-commerce company Ledger revealed that 100,000 እንድሕሪ ኦንላይን ትራንስፈር ጌርካ ካብዚ 100,000 እቲ ናይ ኣሜሪካ ወይ እውን ኤውሮፓ ስዊፍት ሲስተም ክንደይ ገንዘብ ይወስድ? 4,950 ዶላር ይወስድ። ናይ 100,000 ዋጋ ምስግጋር ክግበር ከሎ ከባቢ 5,000 ናይቲ ስዊፍት ትራንዛክሽን ትኸፍል። ክንደይ ግዜ ክወስደሉ? 72 ሰዓት ይወስደሉ። ብግምጣሉ እዚ ናይ ቻይና ኢንተርባንክ ፔመንት ሲስተም ዝበሃል ዘሎ ወይ እውን እዚ ዲጂታል ዩዋን ዝበሃል ክንደይ ይወስደሉ እስከ? ክልተ CPS 2.0, it costs 0.12 in network fees። ካብ 4,000 ዝነበረ እቲ ዋጋ፣ ኖ ኖ፣ ካብ 4.95 ፐርሰንት ዝነበረ ናብ 0.12 ፐርሰንት ናይ ኔትወርክ ከም ዝገብሮን ነቲ ግዜ ድማ ኣብ ውሽጢ ክንደይ ሰከንድ ይገብሮ፣ ነቲ 72 ደቂቕ ዝነበረ ድማ ኣብ ውሽጢ ሰከንድታት ከም ዝፍፀም ይገብሮ ኣሎ። ስለዚ ሃገራት ነዚ ነገር እዚ ክመርፃ ብኩሉ መንገዲ እዩ ድፍኢት ዝገብረለን ዘሎ እዩ ዝብል ዘሎ። ናይ ግዜ ሕቶ ደኣ እምበር ሃገራት ግድን እየን ነዚ ሓድሽ ሲስተም ናይ ቻይና ንክጥቀማ። ምክንያቱ ናይ ዋጋ ፍልልይ፣ ናይ ግዜ ፍልልይ፣ ልዕሊ ኩሉ ድማ ናይ ቴክኖሎጂካዊ ፍልልይ፣ ቴክኖሎጂካል ሱፕሪማሲ ኣለዎ፣ ፀብለልትነት ኣለዎ። እዚ ከዓ ሲንጋፖር ክጥቀመሉ ጀሚራ ኣላ፣ UAE ክጥቀመሉ ጀሚሮም ኣለዉ ሰንትራል ባንክስ ናቶም። ከምኡ እውን እቲ ዲዶላራይዜሽን ሱናሚ ዝበሃል 16 ሃገራት ናብኡ ገፀን ይኸዳ ኣለዋ። ብቐጥታስ እንታይ እዮም ዝብሉ ዘለዉ? መዓት በነፊትስ ዘለዎ ቴክኖሎጂካዊ ኣድቫንቴጅስ ዝፈጥር ሲስተም ከም ዝኾነ፣ ሃገራት ድማ ናብ ቻይና ገፀን ክኸዳ ብዙሕ ኣማራፂታት ክህበን ከም ዝኾነ፣ እዚ ድማ ከም ኤርትራዊ ኮይንካ ክትሪኦ ከለኻ ሓደ ካብቲ ፔይንፉል ዝኾነ መቕፃዕቲ ናይ ኤርትራ እዚ ናይ ባጤራ ሕቶ ስለ ዝኾነ፣ ንኣብነት እዚ ረእይዎ ኣብዚ እንታይ ይብሉ ኣለዉ? ኣሜሪካ ንቻይና እንታይ ትገብራ ነይራ? ኖ፣ ሓንቲ ነይራ፣ ሶሪ፣ ኣብዚ ኣይኮነትን። Let me give you ሓንቲ ነይራ ትኒ ንክልቲኡ ከተተሓሓዘልና ትኽእል፣ ነቲ ዘሎ ኩነታት ንምርዳእ ዝኣክል ዝገበርዋ እያ። Give me a second። እዚኣ እውን ነዚኣ ዘርእየኩም ዘለኹ ነገር። ኦኬ፣ እዚኣ ትርእይዋ ዘለኹም ሲ ኣሜሪካ ኣካይዳ ናታ ከመይ ምዃኑ ኣብ ነፍሲ ወከፍ ነጥቢ ቻይና ገለ ነገር ክትፈጥር ከላ እንታይ ይብሉ? ዋወይ ዝበሃል እቲ ናይ ቻይና ናይ ቴክኖሎጂ ካምፓኒ 5G ምስ መስረተ፣ ቴሌፎናት ናቱ ድማ ኣብ ዓለም ተቐባልነት እናረኸባ ምስ ከዳ፣ ወይ እውን ነቲ ናይ ኣሜሪካ ኣፕል ዝበሃል ዶሚኔት ክገብርዎ ምስ ጀመሩ እንታይ ኢሎሞ? Huawei is a threat to national security፣ ናይ ሃገራዊ ፀጥታ ሓደጋ ስለ ዝኾነ ክዕፆ ኣለዎ ኢሎም። ድሕሪኡ ቲክቶክ መፅዩ ንበዓል ኢንስታግራም፣ ፌስቡክ፣ ዩቱብ ዶሚኔት ክገብሮ ምስ ጀመረ TikTok is a threat to national security። ፀኒሖም ኤሌክትሪክ ካርስ ናይ ቻይና መፅየን ነቲ ናይ ኣሜሪካ ይኹን ናይ ኤውሮጳ ኢንዱስትሪ ዶሚኔት ክገብርዎ ምስ ጀመሩ እንታይ ኢሎም? EVs፣ ናይ ቻይና EVs are threat to national security። ስለዚ እታ threat to national security ማለት ኣብ ነፍሲ ወከፍ ነጥቢ ክሰዓሩ ከለዉ ዝጥቀሙላ ነጥቢ ምዃና ኢና ርኢና ዘለና። እዚ ስለ ዝኾነ ድማ እዩ እቲ ኣካይዳ ናይ ኣሜሪካ ባስት ዝኸውን ዘሎ ወይ እውን ዳርጋ እናተጋህደን ዓለቕ ከም ዝኾነ ንዓለምና እናነፀረላ ዝመፅእ ዘሎ። ኣብዚኣ ርእየኩም ነይረ። ንኣብነት እዚ ናይ ንግዲ ኩናት ኣጋጢሙ ዘሎ ኣብ መንጎ ቻይናን ኣሜሪካን፣ እቲ ንብረት ንሳቶም ዝለዋወጥዎ ዘለዉ ረኣይዎ ኣብዚ። US imports from China፣ ኣሜሪካ ካብ ቻይና ትወስዶን ቻይና ካብ ኣሜሪካ ትወስዶን ረኣዩ። ዳርጋ ኣፍሪቃ ምስ ቻይና ክትነግድ ከላ ወይ እውን ኣፍሪቃ ምስ ኤውሮጳ እንታይ ኢና ንሰድድ? ቆርበት፣ ቡን፣ ካካዎ፣ ገለ ጥረ ነገር ኢና ንሰድድ። ኣሜሪካ ድማ ንቻይና ከምኡ ጥራይ እያ ትሰዳ። ኣብ ቴክኖሎጂ ስለ ዘየለዉ ኮርን ማለት ከምዚ ዕፉን፣ ሰርጎ፣ ማሸላ፣ ከምኡ እውን ስጋ፣ ኤዲብል ገለ ዝበሃል፣ ከምኡ እውን ሶያ ቢንስ፣ ዳርጋ ናይ ሕርሻ ንብረት ጥራይ እያ ትሰድድ። ከምዚ ኣፍሪቃ ንቻይና ትሰዶ ልክዕ ከምኦም ንሳቶም። ስለዚ እዚ ነገራት እዚ ሰርጎ፣ ዕፉን ድዩ ማሸላ ድዩ፣ ቻይና ካበይ ክትረኽቦ ትኽእል? ካብ ብራዚል ክትረኽቦ ትኽእል፣ ካብ ሳውት ኣፍሪካ ክትረኽቦ ትኽእል፣ ካብ ኣርጀንቲና ክትረኽቦ ትኽእል፣ ካብ ብዙሓት ሃገራት ናይ ዓለም ክትረኽቦ ትኽእል። በንጻሩ ቻይና እንታይ ትሰደሎም ንኣሜሪካ? Electrical and electronic equipment፣ ናይ ቴክኖሎጂን ኤሌክትሮኒክስን ኮምፒውተራትን ሰርቨራትን፣ ከምኡውን ኢንዱስትሪያል ማሽነሪ፣ ሬር ኤርዝ ሚነራልስ። ብምሉእ እቲ ቻይና ትሰዶ ኣሜሪካ ንክትክኦ ከቢድ እዩ። የስ፣ ንገለገሊኡ ክትክኦ ትኽእል እያ፣ ዝበዝሐ ግን ክትክኦ ኣይትኽእልን እያ። ስለዚ በንጻሩ እቲ ኣሜሪካ ንቻይና ትሰዶ ዝነበረት ብቐሊሉ መተካእታ ዘለዎ እዩ፣ ምክንያቱ ብዙሓት ሃገራት ስለ ደፍርዎ። ስለዚ እቲ ኣብ መንጎ ክልቲአን ዘሎ ትሬድ ንግዲ ክሳዕ ክንደይ ዝተሓላለኸ ምዃኑን ቻይና ድማ ክንዲ ምንታይ ከም ስትራተጂ ሒዛ ኣብቲ ዘሕመማ ንኣሜሪካ ንክትሃርማ ዝተበገሰትን ብስልትን ብቕድን ትኸይድ ዘላ ሃገር ምዃና ንምግንዛብ ዝኣክል እየ ዘምፃልኩም ዘለኹ። ስለዚ this is a very important part in history። ኣብ መድረኽ ናይ ታሪኽ ኣብ ኣዝዩ ኣገዳሲ መድረኽ በፂሕና ከም ዘለና ንቻይና፣ እቲ ናይ ቻይና ፀብለልትነት ኣሜሪካ ናይ ግድን ገለ ስጉምቲ ክትወስደሉ ክትክእል ኣለዋ። ሓደ ካብኡ ድማ ባዕሎም ዝዛረብዎ ዘለዉ ንስማዕ ካብ ምግማት። ኣብዚ እስከ ረእይዎም እንታይ ይብሉ ኣለዉ፣ ብዛዕባ እንታይ ይዛረቡ ኣለዉ። Gentleman yields back, Chair, and I recognize the gentleman from North Carolina, Mr. Harrigan. Thank you, Mr. Chair. Gentlemen, thanks for your testimony this morning. Very much appreciate it. And just got a couple questions for you. One thing I've noticed, and I think we all understand, is that the Indo-Pacific is truly the pacing threat and theater for strategic competition. That is happening right now. And there is no doubt that the lessons that we are learning in Ukraine show us that low-cost innovation is starting to dominate the battlefield. This is a particular concern for me as we look at China because of the discrepancy between what China can produce against our dollars versus what we can produce here in our country. I think sometimes when, most times, when a product is purchased ብዛዕባ እንታይ እዩ ዝዛረብ ዘሎ እዚ? እቲ ናይ ቻይና ጸብለልትነት፣ ዋላ እኳ እቲ ሚድያ ናቶም ፕሮፓጋንዳ ክዛረብ ከሎ ቻይና ትመውት ኣላ፣ ተጌን እያ ደላ ገለገለ ይብሉ። ኣብ ሪል ሲቹዌሽን ግን ኣብቲ ናቶም ኣብ ሃውስ መፂኦም ክዛረቡ ከለዉ፣ ኣብቲ ሪል ናይ ሴኩሪቲ ሕቶ ክመፅእ ከሎ ቻይና ኣመና ስግኣት ፈጢራትሎም ከም ዘላን በቲ ንሳቶም ዓቕሚ ናይ ምፍራይ ዓቕሚ ናቶም፣ ንሕና መዓት ዶላራት ከፊልና ብቅዓት ዘይብሉ ንብረት ነፍርዮ ዘለና፣ ብርሱ ዓድና ቻይና ብሕሱር ዋጋ ካብ ናትና ተዓፃፃፊ ዓቕሚ ዘለዎ ቴክኖሎጂካዊ፣ ብፍላይ ወታደራዊ ድሮናት ድዩ፣ ሃይፐርሶኒክ ሚሳይልስ ድዩ፣ መራኽብ ኩናት ድዩ፣ ኩሉ እቲ ዝፈጥርዎ ዘለዉ ካባና ንላዕሊ ተራቂቖም ከም ዘለዉ እዮም ዝዛረቡ ዘለዉ። እዚ ድማ ነቲ ናይ መንጎ ክልቲኤን ክፍጠር ዝኽእል ወታደራዊ ጎንፂ እውን እንተኾነ ንኣሜሪካ ዓቢ ስግኣት ፈጢሩላ ከም ዘሎን ብኣፎም እቲ ሚድያ ገለመለ ስቕ ኢልካ ሚድያ ናቶም ተሰሚዕካ ክግዕሩ ከለዉ ቻይና ኮላፕስ ክገብር እያ ክብሉ ከለዉ ትሰምዕ እምበር ኣብ ሪል ኮንቨርሴሽን ውሽጢ ኣቲኻ ተሪኻዮም ኩሉ ግዜ ቻይና ዝለዓለ ሓደጋ ከተውርደሎም ድልውነት ከም ዘለዋን ብቅዓት ከም ዘለዋን እዮም ዝምስክሩ ዘለዉ። In China and then sold in the United States, it's sold for approximately three to six times, depending on the distribution model, what it actually costs to produce in China. So when we look dollar to dollar against what China is spending on their defense, what the United States is spending on our defense, what we're spending here, there's actually, you can't compare it dollar for dollar because those dollars are representative of a very different production capacity. And this has me very concerned, particularly with SUAS and small drones, as we wrap in the lessons that we're learning from Ukraine. And I think that we've come to a point where we have $2,500 drones that are truly threatening multi-hundred million, if not billion dollar assets. The ranking member talked about how Russia's Black Sea naval fleet has been in part scuttled by a force that has no navy of its own. Truly. So እንታይ ዝብል ዘሎ? ኣሜሪካ ፓወር ፕሮጀክሽን ወይ እውን ሓይሊ ናታ ብምንታይ እያ ተንፀባርቕ ዘላ? መራኽብ ኣለዋ፣ እተን ኤርክራፍት ካሪየርስ ዝበሃላ ብቢልዮናት ዝትመን ዝዋግአን። ነዘን ብቢልዮናት ዝትመና ዝዋግአን ነፈርቲ፣ ነፈርቲ ኩናት ዝስከማ፣ ዋላ እቲ ነፈርቲ እውን ኣዝዩ ክቡር ዝኾነ ብሚልዮናት ዝትመን ዝዋግኡ ተሰኪማ ዘላ፣ ብናይ 2500 ድሮናት ቻይና ኣመና ብዝሒ ድሮናት ብምስዳድ ካብ ጥቕሚ ወፃኢ ክትገብረን ከም ትኽእል እዩ ዝነግር ዘሎ። ስለዚ እቲ ቴክኖሎጂካዊ ዝላ ነቲ ናይ ኣሜሪካ ዝነበረና ጋፕ ናይ ወታደራዊ ዓቕሚ ንብሎ ዝነበርና ብፍፁም ከም ዘይሰርሕ እዮም ዝገብርዎ ዘለዉ ኢሉ። ክደግመልኩም እየ። ወታደራዊ ዓቕሚ በቲ ናይ ኮንቨንሽናል ፓወር ናይ ቀደም ጥንታዊ ወይ እውን ዝሓለፈ 20፣ 30 ዓመት፣ 60 ዓመት ኣሜሪካ ነዲቐየ ትብል ዝነበረት ሚሳይላት ድዩ፣ ናይ መራኽብ ኩናት ድዩ ገለመለ፣ እዚ ኩሉ ከም ናይ ቀደም ጥቕሚ ከም ዘይብሉ፣ ምክንያቱ ከም ቻይና ዝኣመሰለ ህያው ኣብነት ኣበይ ርኢና ኢሉ። ንራሽያ እዚ ዩክሬን ዝበሃል ሓይሊ ባሕሪ የብሉን። ዩክሬን ሓይሊ ባሕሪ የብሉን ምስ ናይ ራሽያ ዝወዳደር። ግን እቲ ድሮናትን ሚሳይላትን ተጠቂሙ ብዙሓት መራኽብ፣ ዓበይትን ክቡራትን መራኽብ ናይ ቻይና፣ ናይ ራሽያ ክሃርም ከም ዝኸኣለን ብሰንኩ ራሽያ መራኽባ ካብቲ ከባቢ ብላክ ሲ ዝበሃል ከም ዘጥፈአተን፣ ምክንያቱ ሓደጋ ስለ ዝወረዳ። እዚ ኮንሰፕት እቲ ድሮናት ዩክሬን ትጥቀመሉ ዘላ ዝዓበየ ቴክኖሎጂ ናቱ ካብ ቻይና እዩ ዝመፅእ ዘሎ ኢሎሞ። ይቀያይርዎ ስለ ዘሎ እምበር ካብ ቻይና ዝመፅእ ቴክኖሎጂ እዩ። ስለዚ ኣብ መወዳእታ ነዚ ኣብ ዩክሬን ዝግበር ዘሎ 10፣ 20 ዕፅፊ፣ 50 ዕፅፊ ናቱ ብቅዓት ዘለወን ድሮናት ቻይና ተፍርላ። ምስ ቻይና ድማ ከባቢ 90 ሚእታዊት ነቲ ድሮን ማርኬት ዝበሃል ዶሚኔት ጌራቶ ዘላ ሃገር እያ። ኣብ ከምዚ ኩነታት ዋላ 1 ትሪልዮን ወታደራዊ ባጀት ኣለና እንተበልና፣ ቻይና ድማ 250 ቢልዮን እንተለዎም ኮይኑ፣ እቲ ንሳቶም ከፍርይዎ ዝኽእሉ ዓቕሚ ክወዳደር ዝኽእል ኣይኮነን ምስ ናትና። ኣመና ካባና ዝብርትዕ ዓቕሚ ስለ ዘለዎም፣ ሓደ መዓልቲ እቲ ኩነታት፣ እቲ ኩናት ብሓቂ ተጀሚሩ፣ ካብቲ ውድድር ብሕማቕ ክግልፉና ከም ዝኽእሉ ኢሉ እዩ ንጀነራላት ናቶም ዝነግሮም ዘሎ። እዚ ከዓ again it's a reality check ንኣሜሪካ ማዕረ ክንደይ ኣብቲ ናይ ቴክኖሎጂካዊ ቅድድም ተሳዒራ ከም ዘላ ባዕላቶም እዮም። እዚ ናይ ቻይና ሚድያ ኣይኮነን ዝዛረብ ዘሎ፣ ኣብ ናቶም ባይቶ ዝዛረብሉ ዘለዉ ነገር ኢና ንሰምዕ ዘለና። Remarkable times and incredible threats. 80% of the Russian casualties that are being caused in the Ukrainian theater are being caused by FPV drones. And it's estimated right now that China's drone output in 2024 was $29.4 billion, which is at least four times the amount of money that the United States is spending, obviously with far lower, by an order of magnitude, unit costs. China's 24 was $29.4 billion, which is at least four times the amount of money that the United States is spending, obviously with far lower, by an order of magnitude, unit costs. China's እንታይ ዝብል ዘሎ ብሕፅር ዝበለ፣ ቻይና ኣብቲ ናይ ድሮን ቴክኖሎጂ ዓቢ ባጀት ትገብር ከም ዘላን ብቅዓት ናቱ ድማ ዝለዓለ ከም ዝኾነን፣ ኣሜሪካ ዋላ እውን ብቁፅሪ ክንዱ ዝኣክል ኢንቨስት ትገብር የላን፣ ካባና ብተዓፃፃፊ ኣብቲ ዓውዲ ናይ ቴክኖሎጂ ናይ ድሮናት ይኹን ናይ ካልእ ኣመና ቀዲማትና ከም ዘላን፣ ኣሜሪካ ድማ ሓደ ዓቢ ብድሆን ሓደጋን ይፅበያ ከም ዘሎን። መቸም ነዚ ነገር እዚ ብዙሕ ግዜ ኢሎን ማስክ መጠንቀቕታ ሂብዎም እዩ። ኣብ ዝመፅእ ዘሎ ዓውደ ኲናት ከክንዲ ገለ ነፈርቲ እዚ ኣሜሪካ ሒዛቶ ዘላ F-35 ዶ ዋላ F-22 ኣይኮነን ክጠቅም ኢሉ፣ እቲ ቀንዲ ድሮናትን ሃይፐርሶኒክ ሚሳይልን እንተለካ ጥራይ ኢኻ ናይ ሞደርን ዎርፌር ክትዋግኦ ትኽእል። ሰብ ዘይብሉ ድሮናት በሽሓት ክትሰድድ ትኽእል እንተኮይንካ፣ ዓቕሚ ናቱ እንተሐይልካዮ፣ ከምኡ ድማ ሃይፐርሶኒክ ዝበሃል በቲ ራዳር ሲስተም ክዕገዝ ዘይክእል ሚሳይላት ብብዝሒ ተፍሪ እንተኮይንካ፣ ኣብዚ ክልቲኡ ድማ ንቻይና ብፍጹም ዝወዳደራ ሓይሊ ከም ዘየለ እዮም ዝነግሩ ባዕሎም ኣሜሪካውያን። እዚ ኩሉ ድማ ንቻይና ስለምንታይ ከምኡ ኮይኑ ዝስምዑ። China is preparing for war. Preparing for war not because China wants war, but China knows that in order to avoid war, you must be prepared for war. So there's a famous line in Sun Tzu Bingfa, The Art of War, which says, 无事急不攻，事无有所不可则攻也。 In other words, do not plan on the assumption that the other side will not attack. Plan on the basis that you can withstand all attacks. ትሪእዎ ዘለኹም ጆርጅዮ እዩ ዝበሃል፣ ናይ ሚኒስትሪ ፎሬን ኣፌርስ ናይ ሲንጋፖር ዝነበረ ሓደ ካብቶም ዓበይቲ ሊቃውንቲ ዝበሃል እዩ። እንታይ ይብል ኣሎ? ቻይና ምስ ኣሜሪካ ንኩናት ይዳለዉ ኣለዉ። ንኩናት ዝዳለዉ ድማ ኩናት ስለ ዝደልዩ ይኮነን ኢሉ። The Art of War ዝብል ወይ ከዓ እቲ ናይ ሳንሱ ዝበሃል ብዛዕባ ውግእ እቲ ዝዓበየ ፊሎዞፊ ናይ ታሪክ ናይ ዓለምና ዝበሃል እንታይ ዝብል? ሰላም ተደሊኻ you have to be prepared for war። ሰላም ተደሊኻ ንኩናት ተዳሎ እዩ ዝብል። If you want peace, be prepared for war, be ready for war እዩ ዝብል። ስለዚ ቻይናውያን ብዘየገድስ እንታይ ይደልዩ ኣንጻሮም ዘሎ ኣሜሪካ ክሃርሞም ከም ዝኽእል ካልኩሌትድ ገይሮም እዮም ዝዳለዉ ዘለዉ። ኩሉ ነገራቶም ድማ ንኩናት ዝዳለውን ነቲ ኩናት ድማ ነፍሶም ንምድሓን ጥራይ ዘይኮነስ ንጸላኢዮም ሓንሳብን ንሓዋሩን ስዒሮም ሱፐር ፓወር ኮይኖም ንክቕጽሉ ዘኽእሎም ዘበለ ኩሉ ቀዳምነት ሂቦም ይሰርሑ ኣለዉ ኢሉ። እዚ ማለት እንታይ ማለት እዩ? ኩሉ ቴክኖሎጂ ኣብ ቻይና ዘሎ እቲ መንግስቲ ክፋል ናይቲ ቴክኖሎጂ ወሲዱ ኣብ ምክልኻል ናቱ ንክገብሮ ዓቕሚ ኣለዎ። ኣሜሪካ ድማ እዚኣ ኡይ ተብሎም፣ ኡይ ተብሎም ነገር ተላ እዚኣ። ዝኾነ ይኹን ካምፓኒ ናይ ቻይና ሃገሩ ንኸይትወድቕ ኩሉ ነገር ንክከላኸለላ ሃገራዊ ስምዒት ዘለዎ ህዝቢ ዘለዎ፣ ብዘየገድስ እንታይ ክሳራ ከምፃሉ ይኽእል ንዑ፣ ኩሉ እቲ ሰብ ሃገሩ ቀዳምነት ዝህብ እዩ። ሃገራዊ ስምዒት ዘለዎም፣ ታሪኹ ዝፈልጥ፣ ፀላእቲ ቅድሚ ሕጂ ከመይ ገይሮም ካብ ስልጣነ ናብ ሕንፍሽፍሽ ከም ዘእተውዎ ፅቡቅ ገይሩ ዝፈልጥን ፅቡቅ ገይሩ ዝተሰነደ ታሪክ ዘለዎን ህዝቢ ስለ ዝኾነ፣ ናይ 5000 ታሪክ ከዓ ስለ ዘለዎ ኩሉ ነገር ዝደጋገም ታሪክ ኢና ንርኢ። ስለዚ ቻይናውያን ነዚ ኩነታት እዚ ብዝበለፀ መልክዕ ናቱ ተረዲኦም ብዝሰፍሐ መልክዕ ዝዳለውሉ ነገር ከም ዝኾነ እዩ ዝንገር። እዚ ስለ ዝኾነ ድማ ንኩሉ ነገር ንኩሉ እንተታት ቀፃሊ ኣብ ምድላው ከም ዘለዉ እዩ። ብካልእ ኣዘራርባ ኩሉ ዝዛረቦ ዘለኹ ኤርትራ ብዓቕማ እቲ ናይ ቻይና ሜንታሊቲ ዘለዋ ሃገር እያ። ተረዲኹም ኣለኹም? ዋላ እኳ እቲ ናይ ኮሚኒዝም ዶ ገለ ዶ በዓል ፕሬዚደንት ኢሳያስ ኣብ ቻይና ተማሂሮም፣ የስ፣ ኣብኡ ስለ ተማሃሩ ድማ ኩሉ ግዜ ድልውነት ክህልዎም ከም ዘለዎም፣ ኣብ ነብስኻ ክትምርኮስ ከም ዘለካ፣ ምናልባት ንቻይና እዚ ሎሚ በፂሓቶ ዘላ እቲ ስነ ሓሳብ እያ ወብፂሕዋ እምበር እቲ ቴክኖሎጂ እኮ ዋላ ጃፓን እውን በፂሓቶ እኮ እያ። ደቡብ ኮርያ እውን እኮ እቲ ቴክኖሎጂ በፂሖሞ እዮም። ኣብ ነብስኻ ዝተመርኮሰ ብኩሉ መንገዲ ንነብስኻ ክትክእል ስለ ዘይተበገሱሉ ግን ኣብታ ዓቐበት ላዕሊ ወፂኦም። ጃፓን ካብ 90ታ ጀሚራ ንታሕቲ ገፃ ጥራይ እያ ትኸይድ ዘላ፣ ከምቲ ዝድለ ክትዓቢ ኣይከኣለትን። ስለዚ ኣገይን ቻይና ነዚ ስለ ዝፈልጥዎ ኣቐዲሞም ዋላ እውን ነቲ ቅልጣፈ ናይቲ ዕቤቶም ቀስ እንተበሎ መሰረት ናቱ እናነደቑ እናወደቑ ስለ ዝመፁ እቲ ፈተና ናይ ኣሜሪካ ከምዚ ንሪኦ ዘለና ምስ ደንጎላ ከም ዝተራፀመት ኣሜሪካ ተተሃሪማ ተወቂዓ ክትምለስ ንሪኢ ኣለና። እዚ ድማ ልዑል ኣገዳስነት ዘለዎ እዩ። Then there will be peace. Now, interestingly, this statement from Sun Tzu was quoted by Medvedev, the Russian prime minister, who has also been reading Sun Tzu. There are three main domains of warfare which I think China is worried about. Now, I don't belong to the Five Eyes, I'm not in government, so I'm just watching and trying to understand and make sense of what I read and see. One is, of course, nuclear warfare. China says it will not be the first to use nuclear weapons. ስለዚ ንቻይና እዚ ሕጂ ዘለናዮ መድረኽ ብኩሉ መንገዲ ክዳለውሉ ከምዚ ክንገብሮ ኣለና ዶ ገለ ዶ እንተታት ዘለዎ ደይኮነስ ግዴታ ዘለዎ እዩ ንቻይና። ምክንያቱ ኣብ ኒኩለራዊ ኩናት ንኣብነት መጀመርያ ቻይና ነቲ ኣብ ራሻ ኣሜሪካ ዝተኸተለቶ ብመንገዲ ዩክሬን ከም ፕሌይቡክ ሓደ ብሓደ ኮፍ ኢሎም እዮም ዝመሃሩሉ ዘለዉ። ኣሜሪካን ኤውሮጳን ንፀላኢዮም ንምውዳቕ ክገብርዎ ዝኽእሉ ክንዲ ርሕቀት ክኸዱ ከም ዝኽእሉን ኣምላኽ ስለ ዘይሕግዞምን ዓቕሞም ድሩት ስለ ዝኾነን እምበር ክንዲ ምንታይ ሕማቕ ንክገብሩ ክኸዱ ከም ዝኽእሉ ፅቡቅ ገይሩ ተረዲዎም ኣሎ። ንቻይና ድማ ካብ ራሻ ንላዕሊ እዮም ፀልእዋ ይፈልጡ እዮም። ራሻውያን እንተወሓደ ክርስትያን እዮም ከማና ዝብል ፀዓዱ እዮም ኤውሮጳውያን እዮም ከምኡ ዝብል ኢጎ ኣለዎም እዩ። ንቻይናውያን ግን ብመሰረቱ እዮም ፀልእዎም። ስለዚ ቻይና እቲ ኣብ ልዕሊ ራሻ ዝገበርዎ ዘይኮነስ ሰለስተ ዕፅፊ ናቱ ናብ ልዕሊ ቻይና ክገብሩ ከም ዝኽእሉ ተረዲዎም ስለ ዘሎ ብዝቐልጠፈ ነቲ ናይ ናቶም ሓሳባት ዋላ እውን እንተገበርዎ ካብ ቻይና ንላዕሊ ንዕዖም ክሃርም ከም ዝኽእል ጌርካ ክስምዖም ከም ዝኽእል ገይሮም ሴት ኣፕ ነብሶም ይገብርዋ ኣለዉ። እዚ እዩ ድማ እቲ ዝበለፀ ብልሒ ናይ ቻይና ዝበሃል ዘሎ ማለት እዩ። Modernizing its FPV, swarm, and biomimetic drone capabilities. So I want to talk about the Chinese drone advantage that we see today. What threats does China's dominance in the global drone market pose for U.S. national security in the event of a potential conflict? Congressman, China dominates the drone industry just by dint of their capacity to build them. Many of the long lead critical items that go into any drone are made in the People's Republic of China. So diversifying our supply chains in order to ensure that we're not dependent on China to acquire the drones that we need to deter China is absolutely critical. እቲ ናይ ድሮን ቴክኖሎጂ ከምቲ ዝብሎ ዘሎ ቻይና ብዝለዓለ ደረጃ ዶሚኔት ዝገበረቶ ነቲ ሰፕላይ ሲስተም ሰፕላይ ቼን ናይ ድሮናት ንክትገብር ዘድልየካ ነገራት ኩሉ ነገር ቻይና እያ ዶሚኔት ትገብሮ። ስለዚ ብዘይ ቻይና ካልእ ነገር ንክትገብር ድሮን ምስ ቻይና ክወዳደር ዝኽእል ንክትሃንፅ ኣዝዩ ከቢድ ጥራይ ዘይኮነሲ ይፅንሓለይ ክበሃሎ ዘይግብኦ ነጥቢ እዩ። ስለዚ ኩሉ ዝከኣለና ክንገብር ኣለና ንዑ መተካእታ ንክንገብር እዩ ዝብሎ ዘሎ። እዚ ከዓ ብተደጋጋሚ ዝዝረብ ነጥቢ ኣብ ኣሜሪካ። General Brunson, do you have anything to add for? Yeah, I would, Congressman, and thank you. I can see without my glasses that you have served, so thank you for that, sir. One of the things that we want to try to bring to Korea is, I think what we might be able to do is to innovate better. So as you're familiar with the Army's Transforming in Contact Part 1 and 2 TAC 0, there's some technology that's being put forward now that's going to allow us to 3D print drones. And so we can have our own autonomous swarms that we could go counter with. We're also looking to invest in other counter UAS technologies as we've seen the hardening along the DPRK border within the DMZ. We've got to be able to see a bit further. And other things that we might be able to do in order to improve our ability to understand our operating environment is the use of technologies that already exist that would give us the same advantages. High altitude balloons, for example, could be used to great ብሓፈሻ እንታይ ዝብል ዘሎ ንሕና ነቲ ዘሎ ኩነታት ፅቡቅ ጌርካ ኣንቢብካዮ ስለ ዘለኻ ንዑ ንምትካእ ሓደ 3D ፕሪንቲንግ ነቲ ድሮናት ፕሪንት ክንገብረሉ ንኽእል ቴክኖሎጂ ክንጥቀም ኣለና። ብዝሒ ድሮናት ስለ ዘድሊ ኣብ ከምዚ ዓይነት ኩናት ድሮን ከምዚ ብእኩብ ነቲ ድሮን ብምስዳድ ነቲ ፀላኢኻ ዓቕሉ ከም ዝፀቦ ጌርካ ምህራም ማለት እዩ። ኣብዚ ዓውዲ እዚ ቻይና ኣፀቢቓ ከይዳ ስለ ዘላ ንዑ ክወዳደረና ዝኽእል ኩሉ ዓይነት ነገራት ክንገብር ኢና እናበለ እዮም ይዛረቡ ዘለዉ። ይዛረቡ ኣለዉ። ቻይና በፂሓቶኒ ዘላ ንሶም ዲቤት ይገብሩ ኣለዉ ብዛዕባኡ። ብሓፈሻ ግን እቲ ኩነታት ኣብ መንጎ እዘን ክልተ ሓይልታት ዘሎ ክንዲ ምንታይ በዳሂ ነጥቢ ምዃኑን ክንዲ ምንታይ ኣገዳስነት ዘለዎ ምዃኑን ንክንግንዘብ ኢለ ዘምፃልኩም ዘለኹ። ናይ ሆፕ እቲ ሰብ ካብዚ ነገር እዚ ክምሃር ኩናት ወዲ ኩናት ንደሊ ስለ ዝኾንና ኣይኮናን፣ ግን ኩናት ስለ ዘይደለኻዮ ይተርፍኒ ወይ እውን ስለ ዝፀላእካዮ ኣይእለን እዩ። ክትዳለወሉን ክትርድኦን ክትክእል ኣለካ። እዚ ኩናት እዚ ድማ ኣብ መንጎ እዘን ሓያላት ንዓና ፈቲና ፀሊእና ክፀልወና ዝኽእል ስለ ዝኾነ መረዳእታ ናቱ ክህልወና ልዑል ኣገዳስነት ኣለዎ እናበልኩ ናይ ሎሚ ኣርእስቲ ኣብዚ ክውድእ ክፍትን እየ። ከም ወትሩ መሃርን ኣገዳስን ትሕዝቶታት ንበይኑ ከምፅእ ክፍትን እየ። ብከምዚ ዲኹም ትደልይዎ? ብከምዚ ፅቡቕ ኮይኑ እንተተሰሚዕኩም ድማ ናብ ካልኦት እውን ኣመሓላልፍዎ፣ ሰባት ክመሃርዎ ይኽእሉ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሰፖርት ግበሩ፣ ደገፍኩም ኣይተውሕዱ። Thank you። ሕጂ ኣብዚ ክዛዝም።